ሰላም፣ ከመይ ቀኒኹም ዓማዊል ቻነል ስታር ኢንተርቴይንመንት? ናይ ሎሚ ቀዳም ነሓሰ 29 2020 ትሕዝቶ ስፖርት ንምቕራብ ፈለማ ኣርእስታቱ። ተዓዋቲ ሽዱሽተ ግዜ ባሎን ዲኦር ምትሃተኛ ሊዮኔል ሜሲ ድሕሪ 20 ዓመት ምስ ባርሴሎና ዝፋታሕ ይመስል። ጃፓናዊት ኮኸብ ባይታ ቴኒስ ናኦሚ ኦሳካ ኣብ ግጥም ፍርቂ ፍጻመ ምዕራብን ደቡብን ኣይሳተፍን ኢላ። መበል 98 ግጥም ኮሚኒቲ ሺልድ ሎሚ ቀዳም ክካየድ እዩ። ሓለቓ ጋንታ ማንቸስተር ዩናይትድ ሃሪ ማጓየር ንፖሊስ ግሪክ ይቕሬታ ይሓትት ኢሉ። ከምኡውን ጽንጽንታ ካብ ናብ ምስግጋር ተጻወትቲ ዝብል ክኸውን እዩ። ንምክትታልኩም ደጊመ ብኽብሪ ይዕድም። ተዓዋቲ ሽዱሽተ ግዜ ባሎን ዲኦር ምትሃተኛ ሊዮኔል መሲ ድሕሪ 20 ዓመት ምስ ባርሴሎና ዝፋታሕ ይመስል። ገና ወዲ 13 ዓመት ከሎ ካብ መበቆል ዓዱ ከተማ ሮዛሪዮ ኣርጀንቲና ናብ መበቆል መመልመሊ ስፖርተኛታት ላማስያ ምስ ባርሴሎና ዝተጸንበረ ሜሲ ብሰሉስ ብናይ ፋክስ መልእኽቲ ናብ ሰበ ስልጣን ባርሴሎና ድቦላ ናይ ምፋናው ሕቶ ኣቕሪቡ። ነዚ ናይ ሜሲ ናይ ፋክስ መልቀቒ መልእኽቲ ማዕከናት ዜና ዓለም ልዕሊ እቲ ንዓለምና ንኣስታት 8 ኣዋርሕ መዛረቢ ኣርእስቲ ኮይኑ ዝቕጽል ዘሎ ለበዳ ቫይረስ ኮሮና እናተቐባበላ የጋውሖ ኣለዋ። ሜሲ ነታ ከም ካልኣይቲ ወላዲቱ ኮይና ንክልተ ዓሰርተ ዓመት ዝሓብሓበቶን ንሱን በዓል ውለታ ኮይኑ ኢዳ ዘይሰበራ ባርሴሎና ኣብዚ ክረምቲ እዚ ብነጻ ከተፋንዎ ጸቕጢ ይገብረላ ኣሎ። ሜሲ ኣብቲ ናብ ፕሬዚደንት ባርሴሎና ዝሰደዶ መልእኽቲ ብኽብረት እንተፋንዎ ቀደወ፣ እንተዘይኮይኑ ዘለዎ ጽልዋ፣ ህቡብነትን ዓለማዊ ተቐባልነትን ተጠቒሙ ነቲ ክሳብ 2021 ዘሎ ውዕል ብበይናዊ ውሳነ ከፍርሶ ከም ዝኽእል ይፍክር ኣሎ። ሊዮነል ሜሲ ዋላ ደኣ ዝሓለፈ ሰሉስ ነሓሰ 25 2020 ናጤባ ዝመስል ኣርእስቲ እንተሰርሐ፣ ዝሓለፈ ዓመት ነሓሰ 4 2019 ኣብ መበል 54 ዓመት ዋንጫ ጆኣን ጋምፐር ምስ ኣርሰናል ኣብ ካምፕ ኑ ድሕሪ ዘካየድዎ ምሕዝነታዊ ጸወታ ምስ ባርሴሎና ዘለዎ ውዕል ብበይናዊ ስጉምቲ ከፍርስ ከም ዝኽእል ኣተንቢሁ ነይሩ እዩ። ጆኣን ጋምፐር ንክለብ ባርሴሎና ዝመስረተ ታሪኻዊ ሰብ ምንባሩ በዚ ኣጋጣሚ ከይጠቐስኩ ክሓልፍ ኣይደልን። ስለዚ ሜሲ ካብ ባርሳ ንምውጻእ ኣቐዲሙ ሓሲብሉ ዝነበረ ውጥን ምዃኑ ክፍለጥ ተኻኢሉ ኣሎ። ወዲ 17 ዓመት ምስ ኮነ ምስ ዓባይ ክለብ ባርሴሎና ኣብ 2004 ፈላማይ ጸወትኡ ሓደ ኢዱ ዝጀመረ ናይ ዓለምና ብርቂ ኣትሌት ሊዮኔል ሜሲ ነቲ ብመገዲ ጠበቓቱ ናብ ፕሬዚደንት ባርሴሎና ጆሴፍ ማርያ ባርቴሞ ዘቕረቦ ምፋንዎ ጠለብ ወግዓዊ ዝኾነ ኣገባብ መልሲ ክረኽበሉ ኣብ ትጽቢት እንተሃለወ፣ ከምቲ ልዕሊሉ ተገሊጹ ዘሎ ኮንትራቱ ንዓመታ ሰነ 10 2020 እዩ ዘብቅዕ። ፕሬዚደንት ባርሴሎና ጆሴፍ ማርያ ባርቴሞ ብዘይወግዓዊ መገዲ ሜሲ ገና ናይ ሓደ ዓመት ኮንትራት ኣለዎ እንተበለ፣ ብወገን እቲ ኮኸብ ግን ተቐባልነት ኣይረኸበን። ደገፍቲ ባርሴሎና ብወገኖም ንፕሬዚደንት እታ ክለብ ካብ መዝነቱ ክወርድ ዘካየድዎ ናይ ተቓውሞ ሰልፊ ኣምልኾቶም ኣብ ልዕሊ ሜሲ ገና ከም ቀደሙ ከም ዘሎ ኣመላኺቱ እዩ። ፕሬዚደንት ጆሴፍ ማርያ ባርቴሞ ንኣድመኛታት ኣብ ዝሃቦ መልሲ፣ ሜሲ ብናተይ ምኽንያት ካብዛ ጋንታ ይወጽእ ደኣ እንተደሎ፣ ኣነ ካብ መዝነተይ ክወርድ ድልው እየ ድሕሪ ምባሉ፣ ገደብ ስልጣነይ ዝመጽእ መጋቢት 2020 ክሳብ ዘብቅዕ ግን ካብ መንበረይ ፍሕት ኣይብልን እየ ብምባሉ፣ እንተደለየ ሜሲ ካብዛ ክለብ ይውጻእ እምበር ዝመስል ጉጥያ ዝመስል ዘረባ ወስ ኣቢሉ እዩ። እዚ ክዝርዘር ዝጸንሐ ምኽንያታት መልቀቒ ሜሲ እንተመሰለ፣ ጆሴፍ ማርያ ባርቴሞ ንኣሰልጣኒ ኤርኔስቶ ቫልቨርደ ምስ ኣባረሮ፣ ሜሲ ተቓውሞኡ ብምግላጽ ኣስሚዑ ነይሩ እዩ። ብፍላይ እቲ ኣብዚ ቀረባ ግዜ ካብ መዝነት ዳይሬክተር ስፖርት እታ ክለብ ዝተባረረ ፈረንሳዊ ኤሪክ ኣቢዳል ንቫልቨርደ ተጻወትቲ እዮም ከም ዝስጎግ ገይሮሞ ምባሉ ልቢ ሜሲ ከም ዝቕሕር ገይሩ እዩ። ዓርሞሸሽ ክለብ ዓለምና ዝኾነት ባርሴሎና ንዳይሬክተር ስፖርት ኤሪክ ኣቢዳልን ቀዳማይ ኣሰልጣኒ ኪኬ ሳቴን ኣባሪራ ንሆላንዳዊ ተኸላኻላይ እታ ክለብ ነበር ሮናልድ ኮመን ዓላሚ ገይራ እንተቖጸረት፣ ኣብ ካምፕ ኑ ዝሸብብ ዘሎ ሕማቕ ንፋስ ክሃድእ ግን ኣይከኣለን። ሓድሽ ዓላሚ ባርሴሎና ኮይኑ ነታ ግዜን ዕድልን ዘይትህብ ረመጽ መንበር ተረኪቡ ዘሎ ኮማን፣ ባርሴሎና ናብ ዝነበረቶ ክብሪ ክመልሳ ሓያል ጻዕሪ ክገብር እንተበለ፣ ነቲ ተላዒሉ ዘሎ ህቦብላስ ከርግኦ ኣይከኣለን። ገዲም ተኸላኻላይ እታ ክለብ ጀራርድ ፒኬ ብወገኑ፣ እታ ክለብ ለውጥን ህዳሰን የድልያ እዩ ድሕሪ ምባሉ፣ ዘይትንከፍ ተጻዋታይ የለን፣ እታ ክለብ ክትልወጥ እንተደኣ ኮይና ሓድሽ ደም የድልያ ኣሎ ክብል እዩ ነታ ኣብታ ክለብ ዝረአ ዘሎ ዘይርጉእነት ንምህዳእ ተመክሮ ኣካፊሉ። እንተ እቲ ብብረት ለበስ ተኸላኻላይ እታ ክለብ ዝነበረ ካርሎስ ፒዮል ግን ንውሳኔ ሜሲ ብሓጎስ እዩ ተቐቢልዎ። ምስ ክለብ ባርሴሎና ን3 ዓመታት ዝተጻወተ ውሩይ እንግሊዛዊ ኣጥቃዓይ ነበርን ኣብዚ ሕጂ ግዜ ድማ ተንታኒ ኩዕሶ እግሪ ዘሎን ጋሪ ሊንከር ብወገኑ፣ ባርሴሎና ንሜሲ ክትሕግዞ እምበር ክትዕንቅፎ የብላን። ምኽንያቱ ሜሲ እሙን ኣገልጋሊ እታ ክለብን ኣብ ታሪኽ እታ ክለብ ድማ ልዕሊ ማንም ተጻዋታይ እቲ ዝበለጸን እዩ ድሕሪ ምባሉ፣ ስለዚ ኣብ መንጎ ክልቲኦም ተላዒሉ ዘሎ ምውጣጥ ብባእሲ እንተተዛዚሙ ዘሕዝን ፍጻሜ ኮይኑ ክተርፍ እዩ ክብል ኣብ ትዊተር ኣብ ዝጠቅዖ ርእይቶ የካፍል። ነዚ ትማሊ ሰሉስ ነሓሰ 25 2020 ሜሲ ዘቕረቦ ናይ ፍትሕ መልእኽቲ ክትጸናጸን ዝቐነየት መጽሔት ማርካ እያ። እዛ ደጋፊት ዓባይ ክለብ ስፔን ሪያል ማድሪድ ምዃና ብሰፊሑ ዝዕለላ መጽሔት ማርካ፣ ነቲ ናይ ሜሲ ጠለብ ካልእ መኣዝን ንምትሓዝ እቲ ኲናት ተጀሚሩ ክትብል ታቱላ ወቒዓ ኣላ። መጽሔት ማርካ ተረፍ ታሕጓሳ ግዲ ኮይኑ፣ ተደናጋጺ እንክትመስል በቲ ሓደ፣ ፍትሓዊት እንክትመስል ድማ በቲ ካልእ። ከም መትከል እንተኾይኑ፣ ውዕል ሜሲ ሰነ 10 2020 እዩ ዘብቅዕ። ግን ኣብዚ ብሰንኪ ለበዳ ቫይረስ ኮሮና ኣብ ዘይንቡር ታህዋስን መድረኽ ሜሲ ሕቶ ከልዕል ቅቡል እዩ ክትብል፣ ነቲ ኣብ ካምፕ ኑ ተወሊዑ ዘሎ ሓዊ መሊሳ ባግባግ ክብል መሽረፈት ሒዛ ተንበድብዶ ኣላ። እታ መጽሔት ብምቕጻል፣ ሜሲ ኣቕሪብዎ ዘሎ ጠለብ ንፍትሕ ክልቲኦም ወገናት እቲ ናይ መጀመርያ ስምምዕ እዩ ክትብል፣ ሜሲ ካብ ካምፕ ኑ ክፋኖ ነቲ መስርሕ ቤንዚን ብምስናስ ተቀላጥፎ ኣላ ክብሉ ተዓዘብቲ ትዕዝብቶም የካፍሉ። ቅድሚ 9 ወርሒ ሜሲ ብዛዕባ ካብ ባርሴሎና ክወጽእ ድዩ ኣይወጽን ኣርእስቲ ኣብ ዝተላዕለሉ ኣጋጣሚ ኣብ ዝሃቦ መልሲ፣ ንባርሳ ክገድፋ ኣይደልን እየ። በቲ ካልእ ሸነኽ ድማ ምስ ናይ ቁልዕነት ጋንታይ ኒውስ ኦልድ ቦይስ ክጻወት እደሊ እየ። መዓስ ከም ዝኾነ ግን ኣይፈልጥን እየ ምስ በለ፣ ከም ማንም ሰብ ስድራ ኣለውኒ። ቅድሚ ናተይ ድሌት ናታቶም ድሌት ከቐድም ኣለኒ። ነቲ ናተይ ድሌት ድማ ንሳቶም ክኣምንሉ ኣለዎም። ንኣብነት ዓብዪ ወደይ ቲያጎ ብሓባር ክንጻወት ከለና ናብ ሓደ ቦታ ክንገይሽ ኢና እንተኢለዮ ነቲ ዘረባን እንኸዶ ቦታን ይጸልኦ። ኣብ ኣርጀንቲና ሓደ ወርሒ እንተጌርና ኣብ ባርሴሎና ዘለዉ መጻወትን ኣዕሩኽቱን ይናፍቖም ክብል እዩ ሜሲ መግለጺ ሂቡ። ካብ ስድራኻ ወጻኢ በይንኻ ትወስዶ ውሳነ ሓደገኛ ምዃኑ ዝተዛረበ ሜሲ፣ እንተ ደገፍቱን ኣፍቀርቱን ዝኾኑ ነበርቲ ከተማ ሮዛርዮ ሕልምኻ ሕልምና እዩ ዝብል ጭርሖ ሒዞም ኣብ ጎደናታት ከተማ ክረኣዩ ቀንዮም እዮም። እቲ ካልእ ንሜሲ ካብ ባርሴሎና ንክወጽእ ዝደፋፍኦ ነጥቢ፣ ኔይማር ካብታ ክለብ ወጺኡ ናብ ፒኤስጂ ምስ ከደ ሕጉስ ኣይነበረን። ሕጂ ድማ ሓድሽ ኣሰልጣኒ እታ ክለብ ኮይኑ ዘሎ ኮማን ምስ ኣርቱሮ ቪዳል፣ ኢቫን ራኪቲችን ሳሙኤል ኡምቲቲን ካብታ ጋንታ ክወጽእ ተሓቢሩ ዘሎ ትኽ ትንፋስ ዓርኪ ሜሲ ኡራጓይ ሉዊስ ሱዋረዝ እዩ። ምውጻእ ሉዊስ ሱዋረዝ ካብ ባርሳ ንልቢ ሜሲ ጥራይ ዘይኮነ ተንኪፉ፣ እንተላይ ንበዓልቲ ቤት ሜሲ ምዃኑ እሙናት ምንጭታት የረጋግጹ። በዓልቲ ቤት ሊዮነል ሜሲ ኣንቶኔላ ራኩዞ ትኽ ትንፋስ መሓዛን መተዓልቲ ሰይቲ ሱዋረዝ ሶፊያ ባልቢ ምዃና ይንገር። ስለዚ ፍቕሪ ናይዘን ክልተ ስድራ ቤት ብምፍልላይ ክልቲኦም ሰብኡት ብኸቢድ ክጉዳእ ይኽእል እዩ። ሜሲን በዓልቲ ቤቱን ድማ ነዚ ዝጻወሩ ኣይኮኑን። በቲ ኮይኑ በዚ ባርሴሎና ንሜሲ ከምቲ ሓሲብዎ ዘሎ እንተ ደኣ ብነጻ ኣፋንያቶ ኣየነይቲ ክለብ እያ ክትዕድጎ እትኽእል ዝብል ካልእ ኣርእስቲ ኣልዒሉ ይርከብ። ድሮ እኳ ወነንቲ ክለብ ፒኤስጂ ኔይማርን ምባፐን ስለ ዘለዉና ሜሲ ኣየድልየናን ክብሉ ጀሚሮም ኣለዉ። ማንቸስተር ሲቲ ብወገና ንሜሲ ናብ ኢቲሃድ ንምስግጋር 100 ሚልዮን ፓውንድ፣ ጋብርኤል ጀሱስ፣ በርናርዶ ሲልቫን ኤሪክ ጋርሻን ቀሪባ ኣለኹ ትብል ኣላ። እንተ ናይ ኦሊ ጉናር ማንቸስተር ዩናይትድ ግን ከምቲ ክትብሎ ዝቐነየት ዘይኮነት ኣብ ጉዳይ ሜሲ ኢዳ ዘውጸት ትመስል። ኢጣልያዊት ኢንተር ሚላን ብወገና ኣብ ኣርእስቲ ሜሲ የለኹን ኢላ ኣላ። ብዝኾነ ዴይሊ ቴሌግራፍ ትማሊ ዓርቢ ኣብ ዘውጽኣቶ ሓበሬታ ሜሲ ምስ ባርሴሎና ኣብ ዘለወሉ ነታ ክለብ ዓበይቲ ዋናጩ እንተ ደኣ ኣግዚምዋ ምስ ኩሉ ሓለፋታት ተደሚሩ ዓመታዊ 110 ሚልዮን ፓውንድ ይወስድ። እንተ ከምዚ ናይዚ ዓመት እዚ ጥራሕ ኢሉ እንተተዛዚሙ ግን 98 ሚልዮን ፓውንድ ይኽፈል። ነዚ ክትከፍሎ ኣይኮነን ክትሰምዖ ዝልከፍ ዘይመስል ዓመታዊ መሃያ እቶትን ሓለፋታትን ሜሲ ኣየነይቲ ናይ ዓለምና ክለብ እያ ክትደፍሮ? ማንቸስተር ሲቲ ዝሓለፈ ዓመታት ኣብ ፍትሓዊ ኣጠቓቕማ ገንዘብ ማለት ፋይናንሻል ፌር ፕሌይ ቀይሕ መስመር ረጊጻ ምንባራ ኣይርሳዕን እዩ። ድሕሪ ክንደይ ክርክር ድማ ብ30 ሚልዮን ፓውንድን ጸሎትን ተሓዊሶ ካብ ከቢድ መቕጻዕቲ ንስክላ ድሒና እያ። ሕጂ ኸ ነቲ ልዕሊ 700 ጸወታታት ዘካየደን 700 ሚልዮን ዩሮ መልቀቕን 110 ሚልዮን ፓውንድ ዓመታዊ ደሞዝ ተለጢፍዎ ዘሎ ሜሲ ክትደፍሮ ድያ ወይስ እተን ገንዘብ ንምውጻእ ድሕር ዘይብላ ክለባት ቻይናን ሩስያን እየን ንሜሲ ክውነና? በቲ ይዘረብ በቲ ግን እቲ ምስ ክለቡ 10 ናይ ላሊጋ፣ ኣርባዕተ ቻምፒየንስ ሊግ ደሚርካ 34 ዋንጫ ምስ ክለቡ ዘልዓለ ኣንድሬስ ሊዮነል ሜሲ ምስ ባርሴሎና ክፈላለ ይኽእል ዶ ዝብል ርሱን ኣርእስቲ ልዕሊ ለበዳ ቫይረስ ኮሮና ኣርእስታት ማዕከናት ዜና ዓለም ብሒቱ ከም ዝቕኒ ብዙሓት ይሰማምዑ። ጃፓናዊት ኮኾብ ባይታ ቴኒስ ናኦሚ ኦሳካ ኣብቲ ብሓሙስ 27 ነሓሰ 2020 ክካየድ ተመዲቡ ዝነበረ ግጥም ፍርቂ ፍጻመ ምዕራብን ደቡብን ጸወታ ከም ዘይተሳተፈት ኣፍሊጣ። ኦሳካ ነዚ ስጉምቲ ዝወሰደት ፖሊስ ኣብ ልዕሊ ጸሊም ኣሜሪካዊ ያቆም ብሌክ ኣብ ትሕቲ ማዕጥቑ ሸውዓተ ግዜ ብጥይት ወቒዑ ምስ ኣሰንከልዎ ተቓውሞኣ ንምግላጽ እዩ ነይሩ። ናኦሚ ኦሳካ ቅድሚ ኣነ ስፖርተኛ ምባለይ ኣነ ጸላም ጓል ኣንስተይቲ እየ። ከም ጸላም ጓል መጠን ድማ ሰባት ቅድሚ ንዓይ ቴኒስ ክጻወት ምዕዛቦም ብዙሓት ክገብሮም ዘሎኒ ኣገደስቲ ነገራት ኣብ ኢደይ ኣለዉ ክትብል እያ ኣብ ኢንስታግራም ለጢፋ። ክልተ ግዜ ግራንድ ስላም ዝተዓወተትን 37 ሚልዮን ፓውንድ ኣብ ካዝናኣ ዘለዋ ናኦሚ ኦሳካ ኣብቲ ዝሓለፈ ሓሙስ ክካየድ ተመዲቡ ዝነበረ ግጥም ፍርቂ ፍጻሜ ጸወታ ዘይምስታፋ ኣብ ልዕሊ ጸለምቲ ብሓፈሻ ኣብ ልዕሊ ያቆብ ብሌክ ድማ ኣብ ዊስኪንሰን ብፖሊስ ዝተፈጸመ ዘይፍትሓዊ ተግባር ንምቅዋም ምዃኑ ግልጺ ገይራ እያ። ድሕሪ ገለ ሰዓታት ተቓውሞ ኦሳካ ድማ ማሕበር ቴኒስ ሕቡራት መንግስታት ኣሜሪካ ክሳብ ዓርቢ እቲ ውድድር ክቋረጽ ከም ዘለዎ ኣፍሊጡ እዩ። እታ ካብ ጸሊም ኣሜሪካውን ጻዕዳ ጃፓን ዝተወልደት ምጭውቲ ገባሪት ሰናይ ተግባራት ናኦሚ ኦሳካ ቀጻሊ ብኣእዳው ፖሊስ ጸለምቲ ክቕተሉ ምርኣይ መዓንጣ ከብድኻ ዘሕርር እዩ ድሕሪ ምባላ፣ ብዛዕባ ከምዚ ዓይነት ተግባራት ኣብ ማሕበራዊ መራኸቢ ምልጣፍ ኣሰልቺኒ እዩ፣ ግን መዓስ እዩ ጨካን ተግባራት ፖሊስ ኣብ ልዕሊ ጸለምቲ ጠጠው ክብል ክትብል ንሕቶኣ ብሕቶ ትድምድም። ድሕሪ ናይ ናኦሚ ኦሳካ ተቓውሞን ምቁራጽ ጸወታ ጸወታታት ባስኬትቦል፣ ቤዝቦል፣ ኩዕሶ እግሪ ኣብ ልዕሊ ያቆብ ብሌክ ብዝወረደ ባርባራዊ ግፍዒ ንምቅዋም ጸወታታት ምስራዞም ተፈሊጡ እዩ። ጸዓዱ ፖሊስ ሕቡራት መንግስታት ኣሜሪካን ካልኦት ሃገራት ኤውሮፓን ኣብ ልዕሊ ጸለምቲ ብተመልከተለይ ዝወስድዎ ዘለዉ ኣረሜናዊ መቕዘፍቲ ጥይት ካብ ዕለት ናብ ዕለት እናበኣሰ ይኸይድ ምህላዉ ይፍለጥ። ብዙሓት ስፖርተኛታት ህይወት ጸለምቲ የገድስ ብዝብል መሪሕ ሓረግ ተቓውሞኦም ኣብ ምግላጽ ድማ ይርከቡ። ኣብ ሕቡራት መንግስታት ኣሜሪካ ዝርከባ ማሕበራት ስፖርት ድማ ንጆርጅ ፍሎይድ፣ ያቆብ ብሌክን ብራውን ቴይለርን ብምዝካር ኣብ ሕብረተሰብ እወታዊ ለውጢ ክነምጽእ ስፖርተኛታት ጽልዋ ክንገብር ቃል ንኣቱ ክብሉ ተበግሶ ወሲዶም ኣለዉ። እዚ ኣብ ልዕሊ ጸለምቲ ዕላማ ዝገበረ ቅንጸላ ኩሉ ጸሊም ክቃወሞን ክቃለሰሉን ዘሎ እዋናዊ መኸተ ምዃኑ ብዙሓት ተንተንቲ ስፖርት ይሰማምዑ። እዚ ኣብ ልዕሊ ጸለምቲ ዕላማ ዝገበረ ቅንጸላ ኩሉ ጸሊም ክቃወሞን ክቃለሰሉን ዘሎ እዋናዊ መኸተ እዩ። ናኦሚ ኦሳካ ትማሊ ዓርቢ ኣብ ፍርቂ ፍጻመ ድሕሪ ምዕዋታ፣ ሎሚ ሰዓት 6 ናይ ምሸት ምስ ቪክቶርያ ኣዘሬንካ ኣብ ናይ ሲንሲናቲ ማስተርስ ንፍጻመ ክትጋጠም እያ። ኣብቲ ኣብ ሉዊስ ኣርምስትሮንግ ስታድየም ዝካየድ ጸወታ ሓያል ጥምጥም ከም ዝህሉ ካብ ብሕጂ ትጽቢት ተገይሩሉ ኣሎ። መበል 98 ግጥም ኮሚኒቲ ሺልድ ዓዲ እንግሊዝ ሎሚ ቀዳም ነሓሰ 29 2020 ሰዓት 6:30 ኣብ ስታድየም ዌምብሌይ ክካየድ እዩ። ግጥም ኮሚኒቲ ሺልድ ኣብ መንጎ ዕውትቲ ፕሪምየር ሊግን FA ካፕን ዓመታዊ ዝካየድ መኽፈቲ ፕሪምየር ሊግ ዓዲ እንግሊዝ እዩ። ናይ ሎሚ ዓመት መኽፈቲ ድማ ሊቨርፑልን ኣርሰናልን ክካየድ እዩ። ሊቨርፑል ኣብ ወቕቲ 2019-2020 ዕውትቲ ፕሪምየር ሊግ ክትከውን ከላ፣ ነዛ ሎሚ ኣጋ ግዘ ኣብ ግጥም ኮሚኒቲ ሺልድ እትገጥማ ኣርሰናል ናይ 43 ነጥቢ ጋግ ኣንጺፋትላ ምንባራ ኣይርሳዕን። ኣብዚ ሎሚ ዝካየድ ግጥም ሊቨርፑል 3-0 ክትዕወት ትኽእል እያ ዝብል ግምት ተዋሂቡ ኣሎ። ኣብ ታሪኽ ጸወታታት ኮሚኒቲ ሺልድ ማንቸስተር ዩናይትድ 21 ግዜ፣ እዘን ሎሚ ዝራኸባ ድማ 15 ግዜ፣ ኤቨርተን ትሽዓተ ግዜ፣ ቶተንሃም ሸውዓተ ግዜ፣ ከምኡውን ቸልሲ ኣርባዕተ ግዜ ከም እተዓወታላ ይፍለጥ። ሓለቓ ጋንታ ማንቸስተር ዩናይትድ ንፖሊስ ግሪኽ ይቕሬታ ኣይሓትን ኢሉ። ሃሪ ማጉዌር ዝሓለፈ ሰሙን ኣብ ማይክነስ ግሪኽ ምስ ሕጽይቱ ሓዉን ዓርኪ ሓዉን ብሓባር ይዘናግዕሉ ኣብ ዝነበረ ኣጋጣሚ ክእሰር ክኢሉ። ማጉዌር ከም ዝበሎ፣ ናይ ፖሊስ ክዳን ዝተኸደኑ ግን ፖሊስ ክኾኑ ይኽእሉ እዮም ኢልካ ከተለልዮም ዘይትኽእል ሰባት ኣእጋሩ ከም ዝቖርሰምዎ፣ ኣእጋሩ ብምስባር ድማ ንዘለኣለም ኩዕሶ ከም ዘይቀልዕ ከም ዘፈራርሕዎ ኣብቲ ምስ BBC ዳን ሮን ዝተባህለ ጋዜጠኛ ዝገበሮ ቃለ መሕትት ስምዒታዊ ኮይኑ እናነብዐ ተዛሪቡ። ሃሪ ማጉዌር ምስ ፖሊስ ብምብኣስ፣ ብምዝላፍን ብላዕ ክህብ ብምፍታንን እዩ ንክልተ መዓልታት ተኣሲሩ ነይሩ። ንሱ ግን እዚ ዝበሃል ዘሎ ኣነ ኣይወዓልኩዎን፣ ብኣንጻሩ እኳ ደኣ ንሳቶም እዮም ቀጥቂጦምኒ። እቲ ፖሊስ ግሪኽ ይቕሬታ ክሓትት ኣለዎ ዝብሎ ዘሎ ድማ ፍጹም ኣይሓተሉን እየ። እንታይ ስለ ዝገበርኩ እየ ይቕሬታ ክሓትት? በዲለ እንተኾይነ ምሓተትኩሉ። ዝበደልክዎ ስለ ዘየለ ግን ይቕሬታ ክሓትት ኣይክእልን እየ። ግዜ ድማ ነቲ ሓቂ ከውጽኦ እዩ ክብል ይድምድም። ሃሪ ማጉዌር ካብታ ንመጻረዪ ኔሽንስ ሊግ ኤውሮፓ ተመሪጻ ዘላ ሃገራዊት ጋንታ እንግሊዝ ብሰሉስ ምቕናሱ። ማንቸስተር ዩናይትድ ክልተ ኮቴ ተጻወትቲ ካብ ሪያል ማድሪድን ባርሴሎና ናብ ኦልድ ትራፎርድ ኣሰጋጊራ። ማንቸስተር ዩናይትድ ናብ ክለባ ጸንቢራቶም ካብ ዘላ ተጻወትቲ ሓደ ማርክ ሆራዲዮ እዩ። ማርክ ሆራዲዮ ኣብ መሰልጠኒ መመልመሊ ላማስያ ባርሴሎና ዝዓበየ ኮይኑ፣ ናይ የማን ጸጋማይ ተኸላኻላይ ኮይኑ ነታ ክለብ ኣገልግሎት ክህባ ከም ዝኽእል ካብ ሕጂ እምነት ኣንቢራትሉ ትርከብ። ንወዲ 16 ዓመት ማርክ ሆራዲዮ ማንቸስተር ዩናይትድ ንባርሴሎና መከሓሓሲ 1.6 ሚልዮን ዩሮ ከም ዝሃበታ ድሮ ተፈሊጡ ኣሎ። ብጀካ ማርክ ሆራዲዮ ማንቸስተር ዩናይትድ ንወዲ 17 ዓመት ዕባይ ክለብ ሪያል ማድሪድ ኣልቫሮ ፈርናንደዝ ናብ ኦልድ ትራፎርድ ኣሰጋጊራቶ ኣላ። ዩናይትድ ንኣልቫሮ ፈርናንደዝ ክንደይ ኣውጺኣትሉ ብወግዒ እንተዘይገለጸት፣ ንብረታ ገይራቶ ከም ዘላ ግን ካብ ምግላጽ ኣይተቖጠበትን። ኣልቫሮ ፈርናንደዝ ልክዕ ከም ወዲ ሃገሩ ብክልቲኡ ናይ ምክልኻል መስመር ዝጻወት ትስፉው መንእሰይ እዩ። ክቡራት ተኸታተልቲ፣ ናይ ሎሚ መደብ ስፖርት ስታር ቻናል ኣብዚ ይዛዘም። ኣብ ዝመጽእ መደብ ብኻልእ ትሕዝቶ ክሳብ ንራኸብ ሰናይ ቅነ ኣብ ዘዘለናዮ።